السلام عليكم ورحمة الله تعالى وبركاته. ክቡራትን ክቡራንን ኣባላትን ኣባላት መሪሕነትን ሰልፊ ናህዳ ኤርትራ፣ ከምኡ እውን መላእ ተኸተልቲ እስልምና ኣብ ኤርትራን ኣብ ዓለምን ዘለውን፣ ብሓፈሻ ከኣ ንህዝቢ ኤርትራ ዒድ ሙባረክ ክብል እፈቱ። تقبل الله منا ومنكم صالح الأعمال. ክቡራትን ክቡራትን ክቡራንን ኣሓትን ኣሕዋትን፣ እዚ ናይ ሎሚ ነብዕሎ ዘለና ዒድ፣ ቅቅድሚኡ እውን ኣጋጣሚ ናይ መበል 28 ዓመት ናጽነት ኤርትራ ዘብዓልናሉ መዓልትታት እዩ ነይሩ እሞ፣ ኩሉ እንኳዕ ኣብጽሓናን ናይ ዮሃና መልእኽቲ ይብጻሕኩም እብል። ቀጺለ፣ ክቡራትን ክቡራንን ኣባላት ሰልፊ፣ ከምኡ እውን መላእ ህዝቢ ኤርትራ፣ ኣጋጣሚ ኮይኑ ኣብ ከምዚ ዝኣመሰለ ዒድን ኣውደ ዓመትን ኮታ ኣብ ንብዕለሎም ግዜ፣ ምስቲ ዝስምዓና ሓጎስ፣ ብፍላይ ከኣ ከም ኣስላም ረቢ ዕድመን ጥዕናን ሂቡ ንስያም ዘብቅዓና፣ ማዕረ ማዕሪኡ ኣብ ዒድ ክበጽሕ እንከሎ ቆላሕ ኢልና ንድሕሪት እንርእዮም ነገራት ኣለዉ። ብፍላይ ከኣ ኣብ ማሕበራዊ ኩነታት ስድራ ቤታት ኤርትራ ክንርእዮ እንከለና፣ እቶም ኣብ ውሽጢ ዘለዉ ኣብ እንታይ ዓይነት ኩነታት ኣለዉ፣ እንታይ ዒድ የሕልፉ፣ እንታይ ዓይነት ዒድ የሕልፉ ኣለዉ፣ እንታይ ዓይነት ኣውደ ዓመት የሕልፉ ኣለዉ፣ ኩላትና ንፈልጦ ኢና። ገሊኡ ኣብ ትሕቲ ምድሪ ተቐቢሩ፣ ተኣሲሩ፣ እቲ ኣብ ልዕሊ መሬት ዘሎ ኸኣ ሓርነቱ ኣይረኸበ፣ ህይወቱ ብጽቡቕ ኣየመሓደረ፣ ኮታ ኣብ ጭንቂ እዩ ዝነብር ዘሎ። እዚ ምስቲ ድርብ ሳቕያ ናይ ስድራ ቤታትና፣ ብፍላይ ከኣ ኣዴታት፣ ኣቦታት፣ ወለዲ ከም ዘይወለዱ ዝመኸኑሉ እዋን ስለ ዝኾነ፣ ስድራ ቤታት ፋሕፋሕ ኢሉ ኣብ መላእ ህዝቢ፣ ኣብ መላእ ዓለም ንምርኻብ ብተለፎንን ብርሑቕ ናይ ጽቡቕ ትምኒትን ጥራይ ኮይኑ ተሪፉ። ማዕረ ክንደይ ከቢድ ምዃኑ ኩላትና ኤርትራውያን ብዝያዳ ንፈልጦ ኢና። ሕሱም ግዜ ኮይኑ፣ ሕሱም መንግስቲ፣ ስርዓት፣ ርህራሀ ዘይብሉ፣ ሽፋቐ ዘይብሉ፣ ዓይኑ ጽቡቕ ምርኣይ ደም ዝመልኦ፣ ብጀካ ሕሰምን መከራን እምበር ጽቡቕ ክምነን ንጽቡቕ ክጥዕሞ ኢሉ ህዝቢን ዘይሰርሕን ዘይምነይን ኣጋጣሚ ሕማቕ ዕድልና ኮይኑ ኤርትራውያን። እዚ ዕድል እዚ ንኽንሰግሮን ንኽንዓጽፎን ኣብ ንቡር ህይወትናን ናብራናን ማሕበራዊ ሕውነትናን ስድራ ቤታትናን ንኽመልሶ ንካይዶ ዘለና ጻዕሪ ግን ተመጣጠነ ናይዚ ንርእዮ ዘለና ጸገማትን ንቐጻሊ እውን እንዳበኣሰን እንዳኸፍአን ዝኸይድ ዘሎ ማዕረ ማዕሪኡ እቲ ግብረ መልሲ ንህብ ዘለና ኮይኑ ኣይስማዓንን። እምበኣርከስ ኣብቲ ቃልሲ ዘለኹም በዚ ኣጋጣሚ እዚ ቃልሲ ምብርታዕ እዩ። ብፍላይ ኣብዚ እዋን እዚ በጺሕናዮ ዘለና ኣብ ውሽጢ ዓድና ናይ ህዝብና ምንቅስቓስ ይኹን ኣብ ደገ ዘሎን እቲ ሸሚምዎ ዘሎ ስርዓት ኣብ ውሽጡ ይኹን ከምኡ እውን እዚ ናይ ለውጢ ንፋስ ኣብ ዞባና ብዙሕ ንሪኦ ዘለና ናይ ሓርነታዊ ምንቅስቃሳት ናይ ህዝብታት ተስፋ ከይሃበና ኣይተርፍን እዩ። እምበኣር ንሕና እውን ልዕሊ እዞም ውፅዓት ህዝብታት ልዕሊኦም ብ10 ዕፅፊ እንተደይኮነ ዝተመሳሰሊ ወፅዓዊን ኣይኮነን። እንታይ ደኣስ እቲ ኩነታት ብደገን ብውሽጥን ዘሎ ድኽመት ናትናን ዕድመ ነዚ ስርዓት እዚ ክህቦ ክኢሉ፣ ሳቕያና፣ ሳቕያ ህዝብና ከዓ ክናውሖ ክኢሉ። ቃልስና ካብቲ ዝነበሮ ንላዕሊ ናህርን ሓይልን ክውስኽ ኣለዎ። እዚ ኸይድ ዘሎ ህዝባዊ ቃልሲ ለበዋ ዘየድልዮ እዩ፣ ክንካፈሎ ኣለና፣ ኢድና ክንሕውሰሉ ኣለና፣ ክንብርትዖ ኣለና፣ መንገዲ ኣብ ድስሕት ከዓ ክንእርሞ ኣለና። ለውጢ ኣብዚ ዘለናዮ ሰዓት ብሓደ ወገን ዝምፅኦ ኣይኮነን። ሓደ ሓይሊ ወኒኑ ፈንፂጉ ክመፅኦ ዝከኣለሉ እዋን ኣይኮነን። እንታይ ደኣ ናይ ኩላትና ሽርክነት እዩ ዝጠልብ ዘሎ። ብሓቦን ብኒሕን ቃልስና ክንቅፅሎ ኢና። ከም መሪሕነት ሰልፊ ናህዳን ኣባላቱን እንደገና በዚ ኣጋጣሚ እውን ቃልና ንሕድስ፣ ፃውዒትና እውን ንመላእ ህዝቢ ኤርትራን ብፍላይ ከዓ ንሕብረተሰብና ጀበርቲ ቀጻሊ እዩ። ኣብዚ ናይ መቓይሮ እዋናት ሕልናና ክብ ክብል ኣለዎ፣ ሞራልና ክንሕድሶ ኣለና። እዚ ኣቲናዮ ዘለና ደልሃመትን ኩነታትን ንቡር ስለ ዘይኮነ ኣብ ምእራሙን ኣብ ምዕራዩን ኣብ ምእላይ እዚ ስርዓት እዝን ኣብ ዲሞክራሲያዊ ስርዓት ምትካል ናይ ኩላትና እጃም ግድን ስለ ዝኾነ ተሳተፍነትናን ሃገራዊ ሽርክነትናን ናይ ኩላትና ኤርትራውያን ክንረጋግጸሉ ዘለና እዋን እዩ። ሰልፍኹም ሰልፊ ናህዳ ንዚ ክጉስጉስን ንዚ ክሰርሕን ከዓ ሞራላውን ንዋታውን ደገፍ ካብ ኩልኩም እንዳሓተተ ቃልስና ቀጻሊ እዩ። ዓወትና እውን ናይ ግድን እዩ። والسلام عليكم ورحمة الله تعالى وبركاته.